ንምንታይ ኣዝየን ጽቡቓትን በላሕትን ደቂ ኣንስትዮ ኣፍቃር ዘይሕዛ ወይ ሲንግል ዝኾና? ኣብዚ ዓለም ሓንቲ ጽብቕቲ ዝተምሃረትን ነብሰ ተኣማንነት ዘለዋን ነብሳ ትኽእልን ብቕዕቲ ክትበሃል ትኽእል ጓል ኣንስተይቲ ካብ ካልኦት ደቂ ኣንስትዮ ንላዕሊ ብሕታውነት ከም ዘትቃዓት ትፈልጡ ዶ? መብዛሕትና ሰባት ሓንቲ ጽብቕትን ጥበበኛን ጓል ኣንስተይቲ ክንርኢ ከለና ህይወታ ብሃብቲ ብፍቕርን ዓወትን ዝመልእ ኢልና ኢና ንሓስብ። በዚ ምኽንያት ብዙሓት ደቂ ተባዕትዮ ብፍቕሪ ሓንቲ ጽብቕቲ ጓል ኣንስተይቲ እንዳነደዱ እንከለዉ እዚኣ ትመስል ጓል ክሳብ ሕጂ ኣፍቃሪካ ይሓዘት ስቕ ክትብል ኣይትኽእልን ብዝብል ጉጉይ ግምት ፍቕሮም ሓቢኦም ስቕ ክብሉ ይረኣዩ። እንተኾነ ግን እቲ ሓቂ ብግልባጥ እዩ። ሎሚ ብዛዕባ እዚ ኣዝዩ ዓሚቕ ስነ ልቦናዊ ትሕዝቶ ዘለዎ ጉዳይ ኣሕፅር ኣቢልና ክንርኢ ኢና። ክሳብ መወዳእታ ምሳይ ጽንሑ። እተን ብቑዓትን ኣእምሮዊ ብስለት ዘለወን ኣዋልድ ኣብ ፍቕሪ ዘይግደሳን ብተደጋጋሚ ንበይነን ምጽናሕ ዝመርጻሉን ቀንዲ ምኽንያታት በዞም ዝስዕቡ 6 ስነ ልቦናዊ ነጥብታት እዩ። ቀዳማይ ልዑል ስምዒታዊ ንቕሓትን ምስትውዓልን ኢሞሽናል ኢንተሊጀንስ ኤንድ ፓተርን ሪኮግኒሽን። ኣዝየን ጽቡቓትን ልባማትን ዝኾና ደቂ ኣንስትዮ ኣብ ማሕበራዊ ርክባት ብዙሓት ዓይነት ሰባት ክዕዘባን ክምርምራን ዕድል ይረኽባ። ብፍላይ ድማ ብመልክዕን ወይ ብብቕዓትን ብዙሓት ሰባት ክስሕባ ስለ ዝኽእላ ካብዞም ብዙሓት ሰባት ሓደ ኩሉ ነገሩ ዘማልአ ሰብ ኣይሰኣንን ዝብል ግምት ኣለዎን። እዚ ድማ ኣብ ከይዲ ናይ ሰባት ባህርያት ብቐሊሉ ንኸለልያ ይሕግዘን። ሓደ ሰብ እቲ ትኽክለኛ ባህሪኡ ድዩ ሒዙ ዘሎ ወይስ ካልእ ባህሪኡ ተላቢሱ ዘቕርበን ዘሎ? እዚ ፍልልይ ንምርዳእ ነዊሕ ግዜ ይወስደልንን። እዘን ደቂ ኣንስትዮ እዚኣተን ሓደ መልክዑን ግርማ ሞገስ ዘለውን ወይ ጽቡቕ መነባብሮ ዘለዎ ወዲ ጥራሕ ኣይኮናን ዝደልያ። ኣብ ውሽጢ እቲ ሰብ ዘሎ ርእሰ ተኣማንነት ስነ ምግባርን ብስለት ስምዒታዊ ዕምቆትን ክሪኣ ይደልያ እየን። እንደዘይኮይኑ ኣብዘይ ሰማምዕ ርክብ ካብ ምእታው ብሕታውነት ወይ ሲንግል ምዃን ይመርጻ። ካልኣይ ነፃነትን ውሽጣዊ ሰላምን ምምራጽ ኢንዲፔንደንስ ኤንድ ኢነር ፒስ። ናይ ስነ ልቦና ሊቃውንቲ ከም ዝገልጽዎ ምልኩዓትን ዓቕሚ ዘለዎ ሰብን ካብ ማሕበራዊ ጸቕጢ ናጻ ኣይኮነን። እዘን ደቂ ኣንስትዮ እዚኣተን እውን ከም ኩሎም ሰባት ካብ ማሕበረሰብ ዝመጽእ ጸቕጢ ይገጥመን እዩ። መዓስ ኢኺ ዳኣ ክትምርዓዊ? ስለምንታይ ኣፍቃሪ የብልክን? ከምዚ ዓይነት መልክዕን ስብእናን ሒዝኪ ከመይልኪ ክሳብ ሕጂ በይኒ ክትነብሪ ዝብሉ ሕቶታት ድማ ብተደጋጋሚ ክመጽዎን ይኽእሉ እዮም። ይኹን እምበር ንሳተን ንውሽጣዊ ሰላምን ንዕለታዊ ህይወተንን ኣዝየን ይግደሳ እየን። ሓደ ዘይተመጣጠነ ርክብ ድማ ቀጻሊ ጭንቀት፣ ግጭት፣ ስምዒታዊ ድኻምን ምዝራግ ውሽጣዊ ሰላምን ክፈጥረልን ከም ዝኽእል ይርደን እዩ። ካብ ከምዚ ዓይነት ርክብ ብሰላም በይነን ምንባር ይመርጻ። ሳልሳይ ምምራጽ መጻምዲ መለክዕ ምብዛሕ ሃይ ስታንዳርድ ኢን ፓርትነር ሰሌክሽን። ሓደ ሰብ ብመልክዕ ጥራይ ክቐርበን ይኽእል። ካልእ ሰብ ድማ ብሰንኪ ማሕበራዊ ክብረን፣ ገንዘበን ወይ ዝረኽብኦ ትኹረት ክሰሓብ ይኽእል። ከምዚ ዓይነት ትኹረት ግን ኩሉ ግዜ ሓቀኛ ፍቕሪ ኣይኮነን። ስለዚ ንሳተን ንመጻምዲ ዘለወን መለክዕታት ኣዝዩ ልዑል ክኸውን ይገብርኦ። ንጹር ዕላማ ዘይብሉ፣ ሃናጺ ኣረኣያ ዘይብሉ፣ ብስነ ምግባር ዘይተሃንጸ ወይ ንዕምቆ ሰብኣዊ ክብሪ ክርኢ ዘይኽእል ሰብ ኣብ ህይወተን ክኣትዉ ኣይደልያን። ራብዓይ ስምዒታዊ ርእሰ ምክልኻል ኤሞሽናል ሴልፍ ፕሮቴክሽን። ምልኩዓት ዝኾነ ደቂ ኣንስትዮ መብዛሕትኡ ግዜ ብኻልኦት ሰባት ቅንኢ፣ ሕቡእ ዕላማ፣ ስሱዕ ጥቕሚ ወይ ንስምዒተን ናይ መመዝማዝ ፈተናታት ክገጥሞን ይኽእሉ። ሓደ ሰብ ንዕአን ዝቐርበሉ ምኽንያት ካብ ውሽጣዊ ባህርያተን ዝመጽእ ድዩ ወይስ ብመልክዕን ብማሕበራዊ ደረጃን ወይ ካልእ ረቋሒ እዩ? እዚ ሕቶ ካብ ኣእምሮን ኩሉ ግዜ ኣይጠፍእን እዩ። ስለዚ ብዙሕ ግዜ ቀልጢፈን ከኣምና ይኸብደን እዩ። ንሰብ ንምፍላጥ ግዜ ይህባ፣ ቃላቱን ተግባራቱን ይዕዘባ፣ ኣብ ግዜ ጸገም እንታይ ይገብር እውን ይምርምራ። እዚ ኩሉ ንርእሰ ምክልኻል ዝጥቀማሉ መንገዲ እዩ። ብዘይኮነ ስምዒተን ካብ ምጉዳእ ይከላኸለለን። ይኹን እምበር መመዘኒታተን ከብዝሓ ከለዋ ኣፍቃሪ ናይ ምርካብ ዕድለን ኣዝዩ ጸቢብ እዩ። ሓምሻይ ንርእሰ ምዕባለ ምቕዳም ወይ ድማ ሰልፍ ኣክቹዋላይዜሽን። ሰባት ካብ መሰረታዊ ድልየታት ሓሊፎም ናብ ዝለዓለ ደረጃ ክበጽሑ ከለዉ ትኹረቶም ኣብ ምግላጽን ምዕባይን ውሽጣዊ ዓቕሞም እዩ ዝኸውን። እዘን ደቂ ኣንስትዮ እዚኣተን ግዜአንን ጉልበተንን ኣብ ንግዲ፣ ትምህርቲ፣ ስነ ጥበብ፣ ስራሕ ፈጠራ ወይ ኣብ መምሕያሽ ናይ ብሕታዊ ህይወተን ክውዕላ ይኽእላ። ንሳተን ንርእሰን ክሃንፃ፣ ክመሃራ፣ ክዓብያን ናይ ህይወት ዕላማታተን ክውን ክገብራን ኣዝየን ይግደሳ። በዚ ምኽንያት ድማ ንፍቕራዊ ርክብ ዝኸውን ግዜ ትኹረቱ ኣዝዩ ውሕድ ይኸውን። ፍቕሪ ኣብ ህይወተን ቀዳማይ ቦታ ክሕዛ ይኽእልን። ከም ናተን እምነት ሰብ ንርእሱ ከይሃነፀን ከይተረጋግአን ኣብ ሓደ ርክብ ምእታው ንርእሱ ከም ምርሳዕ ዝተፈለየ ኣይኮነን። ሻድሻይ ርእሲ እኹልነት ፍቕሪ ከም ምርጫ ሰልፍ ሳፊሸንሲ። ንጽል ኮይንካ ወይ ሓዳር ከይሓዝካ ህይወት መቐጻል ኩሉ ሰብ ዝኽእሎ ኣይኮነን። ብሕታውነት ስምዒታዊ ጽንዓትን ርእሰ ተኣማንነትን ርእሰ እኹልነትን ይሓትት። እዘን ደቂ ኣንስትዮ እዚኣተን ሓደ ሰብ መጺኡ ናብረአን ክመርሕ፣ ኩሉ ጸገማተን ክፈትሕ፣ ስምዒታዊ ሓገዝ ክህበን ወይ ቁጠባዊ ድጋፍ ክህበን ዝጽበያ ኣይኮናን። ብዙሕ ነገራት ብውልቀን ከም ዝኽእላ ይኣምና እየን። እዚ ማለት ግን ፍቕሪ ይደልያን ወይ ሰብ ኣየድልየንን ማለት ኣይኮነን። እቲ ፍልልይ ኣብዚ እዩ ዘሎ። ሓደ ሰብ ንምንባር ኣይድልየንን።
نيوتن توساق ترجمن سلام نخوسخ يزدلن سلازي حد سب أبيوتن كأتون تقوينو نتزلون سلام ميزان خوسخلو يقبأ نيوتن ترجم كوس غمبر كقوس أثرن كغيرن ويابل عليهم سقط خفتر أي فقدان إذا ما نعاتن زبكع مسامدي أنت زي رقيبا بقليلو أب حدا أركاتوها كم زي دليا يري نساتن بينن كوانا سل دليا كونن زي بكع ركب كم مغصال سل زبلتني سلازي أزين صبقاتن بالحتنياتاتن بسنا مقبار زتهانسان نفسن زخلان دك أنسيو ننوح عوان نسأل كوينن مرأي سباي دليان ويفقري فلتان بمبال تراي كقلص يبولن بوزح غزي اتنسأل النتن وصيت ناي مرجع ناي رأس خبري ناي سمعيتاوي تنقاقه ناي رأس خولنت نرأسن نمهنا زلون تغرتي نساتن نفقري بستفلي من قديري أمبر فقري أي حدانين نسخاتكم صبغات دك أنسيو قلطيفن أفقر زي أطوال مغانات انتاي كوني لكم تحسبوا ريتاتاتكم أو كومنت أقمتوا نقصالي أبقالي فيديو حساب نرغب سلام